በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ ኣምላኽ ልሳን ኩንኒ። ስንክሳር ዘወርኃ ነሐሴ 1። ባሕቲ 1፣ ባሕቲ ጥዕና፣ ባሕቲ ሰላም ይግበረልና። ኣሜን። ስንክሳር ዝሰምዕ ዘንብብ ፍቕሪ ጐይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ። ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕጸኑ። ኣሜን። እንቋዕ ናብ ቅድስቲ ጾመ ፍልሰታ ናይ እግዝእትነ ማርያምን ናይ ቅዱሳን ዓመታዊ ናይ ዕረፍቲ በዓልን ብሰላም ኣብጽሐኩም ኣብጽሐና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅድስቲ ጾመ ፍልሰታ ለማርያም። ርኅሩኅ እግዚኣብሔር ንደቂ ሰባት ካብ ዝሃቦም ጸጋ ሓደ ጾም እዩ። ወዲ ሰብ ካብ ፈጣሪኡ ክብሪ ምእንቲ ክረክብ ክፍኣት ክሰርሕ የብሉን። ጽቡቕ ስራሕ ድማ ክሰርሕ ይግብኦ። ነዚ ምንጪ ዝኸውን ድማ ጾምን ጸሎትን ስግደትን እዩ። ምኽንያቱ ብዘይ እዘን ምግባራት ናብ ጽድቂ ምብጻሕ ኣይከኣልን እዩ። ኣሽንኳይዶ እኳ ንሕና ክፉኣት ናይ ሰማይን ምድርን ፈጣሪ ናይ ክብሪ ኩሉ በዓል ቤት ጐይታናን ኣምላኽናን ኢየሱስ ክርስቶስ ከማን ስጋና ኣብ ዝተዋሃደ ግዜ ናይ መጀመርያ ስራሑ ዝገበረ ንጾም እዩ። ስለዚ ድማ ቅድስቲ ቤተ ክርስቲያን ሸውዓተ ኣጽዋማት ብጉባኤ ሰሪዓ ብኣዋጅ ከም ዝፍጸሙ ትገብር። ካብዘን ኣጽዋማት ድማ ሓደ ዝኾነ ጾመ ፍልሰታ እዩ። ፈለሰ ማለት ከደ፣ ተጓዓዘ ከም ማለት ክኸውን ከሎ፣ ፍልሰታ ማለት ድማ ናይ እመቤትና ቅድስቲ ድንግል ማርያም ናይ ዕርገት ጉዕዞኣ ዘዘክር ቃል እዩ። ኣደ ብርሃን ኣብዚ ዓለም ን64 ዓመታት ነቢራ ምስ ዓረፈት ስጋኣ ከም ናትና ኣይፈረሰን። ንግዚኡ ኣብ ትሕቲ ዕፀ ህይወት ጸኒሓ ከም ናይ ወዳ ትንሳኤ ተንሲኣ ዓሪጋ እያ። ምኽንያቱ ንሳ ብኹሉ ነገራ ቀዳመይትን መራሒትን እያ። ጾመ ፍልሰታ ዝጀመሩ ኣበው ሃዋርያት ክኾኑ ከለዉ ንኽትጽወም እውን ስርዓት ዝሰርዑ ንሶም ባዕሎም እዮም። ካብ ሸውዓተን ኣጽዋማት ድማ ብጣዕሚ ተፈታዊትን እንዳተናፈቐት እትጽወምን ጾመ ፍልሰታ እያ። ካህናትን ምእመናትን ድማ ነዛ ጾም ከም ዓቕሞም ክብሪ ብዘውህብ መንገዲ ይፍጽምዋ። ዝኸኣሉ ናብ ገዳማት ከይዶም ጥረ እንዳቆርጠሙ ማይ እንዳመዓጉ ክብሪ ይረኽቡ። ካልኦት ድማ ኣብ ዘለዎ ደብሪ ኣከባቢ እንዳሓደሩ ለይቲ ሰዓታት ኣብ ነግህን ኪዳንን ውዳሴ ማርያምን ትርጓሜኡን ኣብ ሰርክ ድማ ቅዳሴ ይሳተፉ። ኣብ ዳግም ዝሓድር ምስኪን ድኻመ ነፍሲ ዘለዎን ድማ ንግሆ ምሸት ናብ ቤተ ክርስቲያና እንዳተመላለሰ ሓደራ ክድንግል ይብላ። በረኸታ ይሕደረና። ብኣ ኣሚንና ሓፊርና ኣይንፈልጥን ኢና እሞ ወግሕን ጸብሕን ከይበልና ንምሕጸና ኢና። ጽንዕቲ በድንግልና ስርጉት በቅድስትና እመቤትና ጸጋኡን ክብሩን ምእንቲ ኣባና ክጸንዕ ለምንልና። ኣእምሮኡን ጥበቡን ኣብ ልቦናና ሰኣልልና፣ ኣሕድርልና። ጾምና ናይ ፍሬ፣ ናይ ትሩፋት፣ ናይ በረኸት ይግበረልና። ኣሜን። በረኸታን ኣማላድነታን ጣዕማን ፍቕራን ናይ ወላዲት ኣምላኽ ምስ ኩላትና ይኹን። ኣሜን። ቅዱሳን ዮሴፍን ኒቆዲሞስን ብጣዕሚ ዝተፋተዉ ሞገስ ዝመልኦምን ንፈጣሪኦም ብኽብሪ ገኒዞም ዝቐበሩ ኣቦታት እዮም። ቅዱስ ዮሴፍ ዘኣርማትያስ። እዚ ቅዱስ ኣብ ምድረ እስራኤል ተወሊዱ ዝዓበየ፣ ኦሪት ዝተምሃረ በዓል ጸጋ ሰብ እዩ። ዝተምሃረ ሕያዋይ ሰብ እዩ እሞ ናይ ክርስቶስ ምምጻእ ብተስፋ ይጽበ ነበረ። ኣብ ዝረኸቦ ግዜ ድማ ብኣድሓንነቱ ብመሲሕነቱ ኣሚኑ ብስውር ተኸታተሊኡ ነበረ። ቅዱስ ኒቆዲሞስ ወንጌል ከም ዝነግረና እዚ ሰብ ናይ ኣይሁድ ሓለቓ፣ መምህር፣ ዳኛን ሃብታምን ሰብ ነበረ። እዚ ኩሉ ክብሪ ግን ንዕኡ ካብ ፈጣሪኡ ከትርፎ ኣይከኣለን። ለይቲ እንዳመጸ ኣብ ትሕቲ እግሪ ጐይታ ምእንቲ ክመሃር ዓዲልዎ እዩ። ኣብ መንጎ ድማ ምስ ኣይሁድ ብዙሕ ተጋጭዩ እዩ። ክልተ ኣቦታት መድሓኒና ስለና ክብል መይቱ ኣብ ዘለዎ ሰዓት ኣብ ልዕሊኡ ዝወረደ ክወርደና እዩ ከይበሉ ብድፍረት ንስጋኡ ምስ ጲላጦስ ተኻሲሶም ለመኑ። ንብዓቶም ኣብ ገጾም እንዳወረደ ካብ መስቀል ኣውሪዶም ብናይ ዮሴፍ በፍታን ብናይ ኒቆዲሞስ ጨናን ገነዝዎ። ከምዚ እንዳበሉ፣ ንምውታን እንተተስእ ጎይታ ዶ ሞትካ? ንድኹማት እተጽንዕ ርህሩህ ጎይታ ንስኻ ዶ ደኸምካ? በታ ሰዓት ኣብ ጎለጎታ ኣከባቢ ዝማሬ መላእኽቲ እንዳሰምዑ ንናይ በዓል ቤት ቀቢሮሞ እዮም። ጎይታና ድማ ምስ ተንስአ ብንጹህ ኣንደበቱ ቃል ኪዳን ኣትዩሎም እዩ። እንዳሰዓምኩም ኣኽቢርኩም ስለ ዝገነዝኩምኒ ኣነ ድማ ኣብ ሰማይ ኣብ ናይ ዕንቁ ዝፋን ከቐምጠኩም እየ በሎም። ኣነ ኣከብረኩሙ ዲበ መንበረ ሶፈር ከም ዝብል ጻድቃን ኣበው ዮሴፍን ኒቆዲሞስን ኣብ ዝተረፈ ዘመኖም ወንጌል ሰቢኾም ካብ ኣይሁድ መከራ ተዓጊሶም ብጽቡቕ ሽምግልና ዓረፉ። በረኸቶም ይሕደረና። ቅዱስ ኣቦሊ ሰማዕት። ቅዱስ ኣቦሊ ናይ ሰማዕታት ቅዱስ ዮሴፍን ቅድስቲ ታውክልያን ፍረ ውላዶም ክኸውን ከሎ ኣብ 300 ክፍለ ዘመን ዘብርሀ ናይ ቤተ ክርስቲያንና ዕንቁ ሰማዕት እዩ። እቲ ዝገርም ሰለስቲኦም ናይ ፈርቂ ዓለም ኣመሓደርቲ ነበሩ። ዮስጦስ ንጉስ፣ ታውክልያ ንግስቲ፣ ኣቦሊ ድማ ልዑል ነበረ። ነገር ግን ነዚ ክብሮም ኣብ ጎኒ ናይ ክርስቶስ ፍቕሪ ሚዛን እንተንበርዎ ብጣዕሚ ቀሊሉ ተረኣዮም። ሰለስቲኦም ካብ ዝፋኖም ወሪዶም መዓንጣኦም ተዓጢቖም ባረቶም ብዝነበሩ ሰባት ስለ ክርስቶስ ብዙሕ መከራ ተቐበሉ። መሪር ሞት እውን ተዓገሱ። ብፍላይ ንቅዱስ ኣቦሊ ኣብ ኣንጾኪያ ናብ ግብጺ ብስጣ ሒዞም ኣምጺኦም ክርስትናኡ ምእንቲ ከግድፍዎ ብዘይፈተንዎ ኣይነበረን። ብቆሙ ቆርበቱ ገፊፎም፣ ብቆርበቱ ኣቕማዳ ሰፍዮም፣ ንዕኡ ኣሰኪሞም፣ ኣብ ልዕሊ ዝተገፈፈ ኣካሉ ድማ ጨውን ኮምጣጤን እንዳቀብኡ ኣዘርዎ፣ ኣሰቐይዎ። ንሱ ግን ጎይታ ብዝለኣኸሉ ድንቂ መልኣኽ ብቅዱስ ሚካኤል ሊቀ መላእክት ኣጋእዝት ሓጋዝነት ንኹሉ ክኢልዎ እዩ። ኣብ ዘመኑ ብዙሕ ተኣምራት ክሰርሕ ክኸውን ከሎ ሓደ ግዜ እውን ናይ ቤት ግድግዳ ፈሪሱ 16 ሰባት ምስ ሞቱ ብዝተገፈፈ ቆርበቱ እንዳኣተንከፈ ብጎይታናን ኣምላኽናን ኢየሱስ ክርስቶስ ስም ከም ዝትንስኡ ገይሩ እዩ። ብተኣምራትን ተጋድሎን ድማ ንብዙሓት ኣሽሓት ኣህዛብ ናብ ክርስትና ከምኡ እውን ንሰማዕትነት ኣብቂዑ እዩ። ንሱ ድማ ድሕሪ ብዙሕ ናይ መከራ ግዜ በዛ ዕለት ክሳዱ ተኸለለ ወይ ከዓ ተሰየፈ። ጎይታና ድማ ዜናኻ ንዝጸሓፈ፣ ንዘንበበ፣ ንዝሰምዐ ይቕረ ክብለሉ እየ ኢሉ ቃል ኪዳን ሃቦ። በረኸቱ ይሕደረና ናይ ቅዱስ ኣቦሊ ሰማዕት። ኣሜን። ፈጣሪ በእንተ ጻድቃኑን ሰማዕቱን ኢሉ ይቕረ ይበለልና። ወርሒ ነሓሰ ድማ ንበረኸት ይቐድሰልና። ኣሜን። ነሓሰ 1 ዝኽበሩ ዓመታዊ ናይ ቅዱሳን በዓላት ድማ በኣተ ጾመ ፍልሰታ፣ ኣበው ሃዋርያት ዮሴፍን ኒቆዲሞስን፣ ቅዱስ ኣቦሊ ሰማዕት፣ ዓቢ ቅዱስ ጳላሞን ገዳማዊ፣ ቅድስቲ ሃና ናይ እመብርሃን ኣዶ፣ ቅድስቲ ሃና ነቢት፣ ወለተ ፋኑኤል፣ ደናግል ቅዱሳት፣ ደቂ ንግስቲ ሶፍያ። ወርሓዊ በዓላት፦ ልደታ ለማርያም ድንግል እግዝእትነ ማርያም፣ ቅዱሳን ኢያቄም ወሃና፣ ቅዱስ ራጉኤል ሊቀ መላእክት፣ ቅዱስ በርተሎሜዎስ ሐዋርያ፣ ቅዱስ ሚልኪ ትሩፈ ምግባር። ኣሜን። ድሕሪ እዚ ዮሴፍ በዓል ኣርማትያስ እቲ ነቶም መራሕቲ ኣይሁድ ስለ ዝፈርሐ ብሕቡእ ወደ መዝሙር ጎይታ ኢየሱስ ዝነበረ ስጋ ጎይታ ኢየሱስ ክወስድ ንጲላጦስ ለመኖ። ጲላጦስ ከኣ ፈቐደሉ። ስለዚ ከይዱ ንስጋ ጎይታ ኢየሱስ ክርስቶስ ወሰዶ። እቲ ቅድም ብለይቲ ናብ ጎይታ ኢየሱስ መጺኡ ዝነበረ ኒቆዲሞስ እውን 31 ኪሎ ግራም ኣቢሉ ዝኸውን ከርበ ምስ ዓልወ ዝተሓወሰ ሒዙ መጸ። ንስጋ ጎይታ ኢየሱስ፣ ይቕሬታ፣ ንስጋ ጎይታ ኢየሱስ ወሲዶም ከኣ ከምቲ ልሙድ ኣይሁድ ምሽቱ ብሓድሽ ዓለባ ገይሮም ገነዝዎ። ኣብ ዮሃንስ ምዕራፍ 19 ፍቕዲ 38። ኣብ እምባ ጽዮን መለኸት ንፍሑ፣ ጾም ኣውጁ፣ ኣኼባ ጸውዑ፣ ህዝቢ ኣክቡ፣ ቅዱስ ጉባኤ ከም ዘሎ ንገሩ። ኣረገውቲ ኣክቡ፣ ቆልዑ፣ ጡብ ዝጠብዉ ኣክቡ፣ መርዓዊ ካብ ቤቱ ይውፃእ፣ መርዓት ከዓ ካብ ሕልፍኚኣ ትውፃእ ይብል ኣብ ኢዮብ ምዕራፍ 2 ፍቕዲ 15። ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ የዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቕ ንዓለም እዩ ዝነብር። ኣሜን። ዝወደቐ ዝነጠበ ቃል ኮነ ፊደል ኩሉ ካብ ኣናብባ ብኣፈ ቅዱሳን ትጉሃን መላእክቲ ተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን ኣሜን። ለይኩን። ኣቡነ ዘበሰማያት ንበል።